እዚ ርኢኻ ከዓ ብቐጥታ ምትሕሓዝ ኣለዎ ምስ ናይ 91፣ 2001 ዝተገብረ። ንመን እዮም ኣሲሮም? እቶም ዝማጎቱ ዝነበሩ፣ እቶም ሕቶ ንኢሳያስ ክቐትሉ ሰብ ኣይነበረን። ብተመሳሳሊ 2001 ዋላሲ ሓንቲ ገበን የብለይን ኢሎም ኣብ ገዝኦም ዝፀንሑ ነይሮም። ኣብሶሉትሊ። ተነጊርዎም ክነሶም እዮም ኣብ ገዝኦም ፀኒሖም። ኣነ ከዓ ብንፁር ዝፈልጦ ነገራት እውን ኣለኒ እኮ። ተረዲእካ ኣለኻ? ግን እንታይ እዩ? እሞ ኣነ ሓትት እየ ዘለኹ። መሰል ንህዝቢ እየ ዝሓትት ዘለኹ። እዞም ሰባት እዚኣቶም ኮ ስልጣን ወሪድካ ንሕና ስልጣን ክንረክብ ኣይኮነን ኢሉ። ሕጂ እንድሕር ብኡይ ዓንተቦይ ዝተተሓሓዘ ነገራት ኣለዎ። እዚ ነገር እንታይ እዩ? ኩሉ ግዜ ውድብ ከሎ፣ ሕጂ ከዓ መንግስቲ ካብ ዝኾነሉ እዋን፣ እንተ ደኣ ዝኾነ ይኹን ርእይቶ ሓቲትካ፣ እሞ እታ ርእይቶ እቲኣ ነቲ መንግስቲ ጥራይ ትነቅፍ ገለ ኣይኮነትን፣ ዋላ ትምዕድ እውን እንተኾይና፣ እቲካ ከምዚ ክንገብር ኢና፣ ከምዚ ሓይሽ፣ ቅቡል ኣይኮነን። ኦቢድየንት እንታይ እዩ? ምእዙዝ ኮይንካ ክትከይድ ኣለካ። ሕቶ ከተልዕል የብልካን። ኣይኮነን? ኣብ ሜዳ ክነግረካ፣ ኣነ፣ እዚ ኣቦይ ምስ መጸኒ፣ ክኸይድ ከለኹ ናብ ኣቦይ፣ ከም ኣጋጣሚ ብታ ሩባ ስኒ ምሳይ ዝዓበየ ወዲ ከረን ረኺበ፣ ሻዕብያ ዝነበረ። ገረንስኤ ደብረጼን እዩ ዝበሃል፣ ኣክቹዋሊ፣ ኤግዛክትሊ። ኣይኮነን? ኣብታ ሩባ ምስ ተራኸብና፣ ሰንቢደ ኣነ። ምክንያቱ እሱ ሻዕብያ ከይዱ፣ ኣነ ጀብሃ ከይድና ማለት እዩ። ብሓንሳእ ዓቢና፣ ብሓንሳእ ኩዕሶ ንጻወት ነርና፣ ስቴላ ትበሃል ጋንታ ነይራ ከረን ሽዑ። ኣይኮነን? ኦ፣ ገረንስኤ ገለ ኢሉ ሰንቢደ፣ ሰለስተ ድዮም ኣርባዕተ ነይሮም ምስኡ፣ ምሳይ ከዓ ሰለስተ ገለ ነይሮም። ሕጂ እቶም ብጾተይ ከይዶም ሓሊፎም ምስኡ ዕላል ጀመርኩ። እቶም ሰለስተ ግን ኣብኣ ደው ኢሎም ምስኡ። ደው ኢሎም ጀስት ክኸዱ ይደለዩን። ኣብ ኖርማል ሲ ከተዕልል ድሕሪኦም ካ እዚኦም ኣይፈልጡንን እዮም ንዓይ። ተሓልፍ ሞ ገረንስኤ ሓሊፍና ኣለና ገለ ኢኻ ከምቶም ናተይ ብጾተይ ዝገበርዎ። ኣብኣ ጸኒሖም፣ ሕጂ እንታይ ኢሉኒ ፈሊጥካ ኣለኻ? እቲ ክንደየናይ ኮንትሮል ከም ዝኾነ እቲ ሲስተም ናይቲ ተረዲእኒ። ቨሪ ኢምፖርታንት እዩ ንዓይ ነይሩ። ኮንትሮል ስለ ዝኾነ እንታይ ገይሮም? ሚካኤል ኢሉኒ፣ ክምለሰካ እየ ገለ ኢሉኒ። ገረንስኤ ኣይርኢኽዎን። ኣብ ከረን ኣብታ ዝኣትዋ ኣብኣ ኣብታ ኲናት ናይ ከረን ተሰዊኡ። ሕጂ እንታይ እዩ ባህርያት መግለጺ እዩ። ባህርያት ናይቲ ውድብ ከመይ ከም ዝነበረ፣ ሕጂ ከዓ መንግስቲ ኮይኑ ከዓ እንታይ ይገብር ከም ዘሎ ዝሕብር ነገር እዩ። ጽቡቅ። ኣነ ክነግረካ እቲ ፎከስ ኣብዚ ኣነ በዓል ኣቦይ ደኣ ከም ኣርእስቲ ልዒልካዮ እምበሪ ሰፊሕ እዩ እቲ ርእስቲ። ተረዲእኒ። ንበዓል ኣቦይ ዘጋጠሞም ስኒ ምልክት ናይ እንታይ የጋጥም ከም ዘሎ ኣብቲ ሃገር ሕጂ ዝሕብር እዩ ነይሩ። ናባ ክንመጻ ኢና። ለታ ነዊሕ ጠጠው ኣቢልና ኣለና። ቅሬታ ለታ። ሕጂ፣ እወ፣ እና ሓንቲ ክውስኸሉ ብዛ ናይ ሚካኤለ ሕራይ። ኢልካለይ፣ እቲ መውሰዲኦም ምኽንያት እንድዩ ሕጂ ዝዛረብ ዘሎ። እታ ኣብ ኣስመራሲ ሪፖርት ሃቡና ኢሎሞም ዝበለ ወዲ ሓወቦይ ንዓዩ ወተሃደር እዩ፣ ጦር ሰራዊት ሽዑ በስመራ። ሕጂ ተራኺብዎም ነይሩ ሽዑ በስመራ ከሎ። በዓል ሚካኤለ ወላ ሓብቱ ክሰምዕዎ ኣይትኽእሉን ኢኹም፣ ከም ምስጢር የውፅእዋ እዚኣ። ከምዚ ኢሎሞም ነይሮም። ሪፖርት ግበሩ ኢሎሞም ነይሮም። እዚኣ እያ እታ ሓንቲ ኮዝ ማለት ከም ምኽንያት ንሕና ንሓስባ፣ ግን እሳ እውን ኣይኮነትን። ሚካኤለ ዝብሎ ዝፀንሐ ኩሉ ሓቂ እዩ። እሱ እዩ ነይሩ። በዓል ኣቦይ ደፊሮም ዝዛረቡ ሰባት እዮም። ደፊሮም ሴሮም ዝኸዱ ሰባት እዮም። ወላ ወተሃደር ኢትዮጵያ ኣይፍርሆም፣ ወላ ዝኾነ ዘየፍርሖ ዝነበረ ኣቦይ። ተረዲኡ። ዝፍራሕን ዝኸበረ ሰብን እዩ ነይሩ። ኦኬ፣ ሕቶኻ ቀጽል። ሕራይ፣ የቐንየለይ። ድሕሪኡ እቲ ድሕሪ ናጽነት እንታይ ፈቲንኩም? ንመን ሓቲትኩም? እንታይ መልሲ ተዋሂቡኩም? እዚታት ክንገልጽ፣ ክትትንትንለይ፣ ክትገልጽለይ። ድሕሪ ናጽነት መቸም ኣሕዋተይ ኣብኡ ዝኣተዉ ተስፋ ነይሩኒ፣ ዓብዪ ተስፋ ነይሩኒ። ሕጅስ ደሃይ ኣቦኦም ሒዞም ዝመጹ ኾኑ ዝብል ኣረኣእያ ነይሩኒ። ብጣዕሚ ተሓጒሰ። ሰለስቲኦም ሓደ ተሰዊኡ፣ ሰለስተ ኣትዮም፣ እቲ ሓደ እኳ ቅድሚ ናፅነት ወፂኡ። ኣነ ደስ ኢሉኒ፣ ዝኣተዉ በቃ ሓረዱሎም ገለ መለ ኢለ በቃ ሓገዝ ዝከኣለኒ ስታይ ሰዲደሎም ከም ኣሕዋተይ መጠን ማለት እዩ። ሕጂ ቀስ ብቐስ ሕቶታት ይመፅእ፣ ወላ ብዛዕባኡ ክዛረቡ ከማን ይፈርሑ ባዕሎም ንሶም እቶም ደቁ። ወላ ክዛረቡ ከማን ይፈርሑ። እንታይ ተባህለ ኣቦኹም? ወላ ሓንቲ ዘብል እውን የብለይ። ንቦኦም ዘይኮኑ ኣሕዋተይ ንዓይ ማለት ካብ ኣቦይ ንላዕሊ ኣይኮኑን። ኣቦኦም ጠፊኡ ምስ ሰዓብያ ምንባሮም ከማን፣ ኣብ ሜዳ እዚ ኩሉ ሰብ ላዕሊ ታሕቲ ክብል ከሎ፣ ስድራ ቤት ክመፅእ ከሎ፣ ወይ ክሕግዙ ወይ ክንደሊ ዝተባህለ ዘረባ ዝተወረየ ካብኦም ኣነ ኣይሰማዕ። ሕጂ ኦኬ፣ እሞ፣ ክዛረብሉ እዮም ተባሂሉ ኩሎም ስድራ ቤት ኣንስቲ ማለት እዩ፣ በዓል ኣደ ሚካኤለ፣ በዓል ኣደይ ኩለን ሓቢረን ከይደንኦም ደሃይ ደልየን። ሰጒጎመን ኣይትምፃእ፣ ኣብዚኣ ገፅክን ቅልቅል ከይትብለን። እንደገና ከይደን ድሕሪ ሕጂ ኢሎመን ኣብ ሳልሳይ እዮም፣ ኣብ ካልኣይ ግዜ መሊሶም ዘፈራርሕዎ። ድሕሪ ሕጂ እዚኣ እንድሕር መፂእክን ክትእሰራ ኢኽን ኢሎመን። ብከምዚ ተወዲኡ ማለት እዩ። ሕጂ ኣብ ገዛና፣ ማለት፣ ወላ ብስድራ ቤት እንተሓተትካ፣ ወላ እቶም ተጋደልቲ ናቶም ዝበሃሉ ደቁ እንታይ ምዃኑ እቲ ሓቂ ከማን ኣይፈልጥዎን። ኣይፈልጥዎን እዮም። ኣይሓቱሉን። ንሕና ብደገ ዘለና ዝረኸብናዮ ይበዝሕ። ስለዚ ከም ዓገብ ገይረ ዝርእዮ ነው። ካብቲ እቲ ስርዓት ዘዕበዮም፣ ናይቲ ስርዓት ክስታይ ብኡ ዝሰኸሩ እዮም ነይሮም ክብል እኽእል። ናይ ስድራ ቤት ኣይሕዝኖም ወላ ናይ ገለ። ንኣቦኻ ተኣሲሩካ፣ ናይ ኣቦኻ መሰል ክትሓተሉ ዘይትኽእል መንግስቲ ሲ፣ ኣነ ኩሎም ሓደ እዮም። ሕራይ፣ ድሓር ናብ ናይ ለበዋን ናብ ርእይቶን ሓፈሻዊ ክንመፅእ ኢና። ለተኣብ ናብ ሚኬለ ክመፅእ እየ። ኣቶ ሚኬለ። ለበዋ ማለት፣ ቅድሚ ለበዋ፣ ሶሪ፣ ሶሪ፣ ዘይወዳእክዎ ነገር ኣሎ ማለት እንታይ ገይርኩም ድሕሪ እቲ ናፅነት እንድዩ? እዚ ናይ ኣምነስቲ ኢንተርናሽናል ክዛረቦ ዶ ሕጂ ወላ? ፅብቕቲ፣ እዋ፣ ፅብቕቲ። እዚኣ እውን ኣካል ናይቲ ፈተነ እያ። ፅብቕቲ፣ ፅብቕቲ። ኣካል ናይቲ ፈተነ እያ። ኣነ ብወገነይ ማለት እዩ፣ እዚኣ ፅሕፍቲ ማለት፣ The Case That Deserves Your Attention ትብል እያ፣ ኣርእስታ። ግን ኣምነስቲ ኢንተርናሽናል ወላ ሓንቲ ክገብሩ፣ እዚኣ ብ1993 እየ ፅሒፈያ። ምስ ተፃሕፈት ንብዙሓት ዝረኸብክዎም፣ ብፍላይ ከማን ሚካኤለ፣ እዚኣ ሲግኔቸር ተንገብረላስ ክንደይ ፅቡቕ ነይሩ፣ ንራኸብ፣ በዓል ህይወት ሽዑ መስለኒ ዓዲ ዝመላለሱ ነይሮም፣ ኖ ናፅነት ተባሂሉ ኩሉ ሰብ ይሰኺሩ ነይሩ ሽዑ ብናፅነት መሲልዎ። ተቐባልነት ሲ ካብ ደቁ ብዙሕ ኣይተረኽበን። በቃ ኣነ ንበይነይ ነታ ፅሕፍቲ ኣብ ኣምነስቲ ኢንተርናሽናል ሰዲደያ። ብድሕሪኡ ጠበቃ ጌርና ነቲ ኣብ ሆላንድ ተኣሲሩ ነይሩ መንሽሙ ንዕኡ ክንረኽቦ ኣብ ምድልዋት ነርና። ሓደ ተሓባበረና ነይሩ። ድሓር ንሱ መይቱ ሰሚዕና። በዚኣ ጠጠው ኢላ ማለት እዩ። እታ ካልኣይቲ ፈተነ ናህና። ሕራይ። ኣብቲ ኣለኹ ሚካኤለ። ሕራይ። ኣቶ ሚካኤለ፣ ሕጂ ንእሽተይ ፍልይ ዝበለት ሕቶ እያ ዘላትኒ። ኣብ ጀብሃ ኣብቲ ከባቢ እውን ሓላፊ ብምንባርካ፣ ትማሊ እውን ሓቶም ነይረ። ንጀብሃ ከ ጥርዓን ኣቕሪብኩም ዶ? ጀብሃ ክትሓቶም ዕድል ረኺባ ዶ? ሓቲታቶም ዶ? ትብል ሕቶ ኣቕሪበ ነይረ እሞ፣ እዚኣ ብቐጥታ ናባኻ ከቕርባ እየ። 81 ካብ ሜዳ ኤርትራ ከም ዝወፀ ናይ ጀብሃ ውድብ ይፍለጥ እሞ፣ ክሳብ 80፣ 79፣ 80 ገለ ኸ ኣብቲ ዝነበረ ዓመታት እቲ ናቶም መጭወይቲ ሓበሬታ በፂሕኩም ክኸውን ከም ዝኽእል ጥርጥር የለን። ኣቦኻ እውን ኣካሎም ስለ ዝኾነ ሓቲትኩም ዶ? መልሲ ረኺብኩም ዶ? እዚ ብውድብ ደረጃ እየ ዝዛረብ ዘለኹ። ካብ ውድብ ደረጃ ብወፃኢ ኸዓ ብስድራ ቤት ደረጃ ኸ እንታይ ሓቲትኩም? ኣነ ብወገነይ ኣይሓተትኩን። እዚኣ ተዛሪበላ ዘይፈልጥ እያ። ኣነ ርእሰይ እውን ኣብ ጀብሃ ከለኹ እውን ምስቲ ዝነበረ መሪሕነት እውን ብዙሕ ዘይምስማዕ ነይሩኒ እዩ። ኣነ ከዓ ካብቶም ኣብቲ እዋን ፋሉል ተባሂሎም ተኣሰርኩ ሰብ እየ ነይረ። ስለዚ እዚ ኩሉ ዓመታት ክብል ከሎ ኣነ ኣቦይ ከም ተኣስረ ይፈልጥ ነይረ። ግደፍ ዶ ጥርዓን ከቕርብ ስኒ ክሳዕ 81 ወርሒ ክንደይ እዩ ኣነ ፈልጥ ኣይነበርኩን። ካብ ቤት ማእሰርቲ ምስ ወፃኹ ድሕሪ 4 ዓመት እዮም ነጊሮም ንዓይ እዚ ነገር ከም ዘጋጠመ። ስለዚ ክሳዕ 81 ስጋዕ ጀብሃ ትወፅእሲ ዳርጋ ኣነ ብዛዕባ ኣቦይ ተኣሲሩ ከም ዝነበረ ከማን ፈልጥ ኣይነበርኩን። ሓደ። ካልኣይ፣ ድሕሪኡ ግን እዚ ምስ ፈለጥኩ፣ to be honest with you፣ ኣነ ብዙሕ ዓመታት ታሪክ ናይ ሰውራ ኤርትራ ዘንበብኩ፣ ዝፀሓፍኩ ሰብ እየ። ብምንም ዓይነት ብዛዕባ ባዕሉ ኣቦይ ክዛረብ ድልው ኣይነበርኩን። The reason እንታይ ከም ዝገበረ እዚ ውድብ ስኒ ርዳእኒ ነይሩ እዩ ንዓይ። ታሪክ ናቱ ይፈልጥ ነይረ እየ። ግደፍ ዶ በዓል ኣቦይ ስኒ፣ በዓል ኣቦይ ስለ ዝኾነ ዘይኮይኑ፣ ክንደይ ህዝቢ ኣብዚ ሰውራ እዚ ከም ጠፍአ ፈልጥ እዩ። ፋይዳ ከም ዘይብሉ፣ ወላ ሓንቲ ውፅኢት ከም ዘይብሉ ስኒ ንፁር ነይሩ እዩ ንዓይ። ካሊእ ሽግር ደኣ ከተምፅእ እንተዘይኮይንካ፣ ተዲካ ኣለኻ፣ ክንደይ ሰብ ከይዶሞም እዮም። ሓንቲ ካብታ ዝተረረት ቁርብ ጭብጥቲ ዝብላ ነገር ዝሰማዕኳ እንታይ እዩ? ክልተ ሰባት፣ ሓደ ተጋዳላይ ናይ ህዝባዊ ግንባር ዝነበረ ን15 ዓመት ዝኸውን፣ 16 ዝኣተወ፣ እሞ ኣብቲ ፀጥታ ናይ ህዝባዊ ግንባር ዝነበረን፣ ሓደ ካብ ወፃኢ ዝመፀ ካብዞም ኣቦታት ተኣስሩ ኣቦኡ ኮይኖም ከይዶም ክሳዕ ኦልሞስት ኢሳያስ በፂሖም እቶም ሰባት። ባዕሎም ሓደ ካብኦም ከም ዝሓበረኒ እዩ። ሕጂ ኢሳያስ ወረቐት ፅሒፉ ናብቲ ናይ ፀጥታ ክስታይ መሓላሊፎም። እቲ ናይ ፀጥታ መልሲ ዝሃቦም እንታይ ነይሩ ምስለካ? ንሕና ድሕሪ 2 ሰሙን ነዞም ሰባት እዚኣቶም ሰዲድናዮም ኢና እብሎም ኣሎ። እንታይ ማለት፣ እንታይ ዓይነት ዘረባ ኢኻ ትዛረብ ዘለኻ? 2 ሰሙን፣ ድሕሪ 2 ሰሙን ተትሰዶም ደኣኒ ዘይንሪኦም፣ ዘይንረኽቦም፣ ገዝኦም ዘይመፁ ኢልዎ። ስማዕ፣ እነግረካ ኣለኹ ኢልዎ። ድምፂ ናቱ ክስታይ ግብር ኣቢሉ ሽዑ ናይ ምፍራሕ። ንሕና ድሕሪ 2 ሰሙን ሰዲድናዮም ኢና። ካብዚ ምስ ከዱ ግን ዝብኢ ድዩ በሊዕዎም፣ ውሕጅ ድዩ ወሲድዎም ግን ንሕና ሓላፍነት ኣይኮነን ኢሎም። That was ብቐጥታ ካብቲ ናይ ፀጥታ ሓላፊ ኣብ ኣስመራ ዝነበረ ዝረኸብዋ ክልተ ሰባት እዮም። ሕጂ እንታይ እዩ ግን፣ ሓንሳእ እኮ ብለካስ ሓደ ነገር ክትፍትኖ እውን ግምት ክትወስድ ኣለካ። ታሪክ ናይቲ ውድብ ዝነበረ፣ ታሪክ ናይዚ መንግስቲ እንድሕር ፈሊጥካ፣ to be honest with you፣ እዞም ኩሎም ዝጠፍኡ ዘለዉ ቀደምን ሕጅን መን ዶ ደሃይ ዝረኸበ ኣሎ እዩ? ማለት ሓድሽ ነገር ክፍጠር ኣይኮነን እኮ። ባህርያት ናይዚ ውድብ ኣብቲ እዋንቲ እዚ መንግስቲ ስኒ ብዓቐን እዩ ተፈላልዩ ደኣ እምበሪ፣ ብመድረኻት እዩ ተፈላልዩ ደኣ እምበሪ፣ እታ ባህርያት it's still the same። ኣይጠፍአትን እታ ባህርያት ናይቲ መንግስቲ። ጨቋኒ፣ መልሲ ዘይህብ፣ ንዝገበሮ ነገር ብዝኾነ ይኹን መገዲ ክከላኸለሉ ዝደሊ ውድብን መንግስትን እዩ። ድሕሪ ናጽነት ከ ተመሳሳሊ ድዩ? ዋላ ብካልኦት ብሕዋትካ እውን ክኸውን ይኽእል፣ ማለት ብቤተሰብ እውን ክኸውን ይኽእል። ዝቐረበ ሕቶ እንድሕር ነይሩ። ክነግረካ፣ to be honest with you፣ ኣቦይ ብጣዕሚ የፍቅሮ፣ ይፈትዎ፣ ዘኽብሮ እንዲ ነይሩ። ብሚእትታት ኣሽሓት ዝኾኑ ኤርትራውያን እናጠፍኡ እናሪኦኹ፣ ከም ፍሉይ፣ ኣነ honestly ተማጓቲ ናይ ሰብኣዊ መሰላት እየ። ሰብኣዊ መሰላት ግን ነቦይ ንበይኑ እኳ ጥራይ ትምልከቶ ነገር ኣይኮነትን። ኣብ ሃገርና ስኒ ግፍዒ፣ መቕተልቲ፣ ማእሰርቲ፣ ካብቲ ዓዲ ሃዲምካ ምውፃእ ስኒ እቲ ዝዓበየ ታሪክ ናይቲ ሃገር ኮይኑ፣ ብልምዓት፣ ብሰላም፣ ብፍቕሪ ይኮነን ዝፍለጥ ሃገርና። ብማእሰርቲ፣ ብጭቆና፣ ብብሩታል ኣራዊታዊ ዝኾነ ዲክቴተርሽፕ ዝፍለጥ ሃገርን መንግስትን እዩ ዘለና። ኦኬ? እዚ እናርኤኻ ሓንሳእ ኢልካ ዘይኮነ ነገር ምፍታን፣ እንድሕር ቃልሲ ናይ ኣቦይ ከቃልሖ ኮይነ ሎሚ እዚ ዕድል ዝረኸብኩሉ ቀንዲ ኣብ ሃገርና ነቦይ ዘጋጠሞ ስኒ ንሚእትታት ኣሽሓት ህዝቢ እዩ ኣጋጢሙ ዘሎ። እቲ ዘሕዝን ግን 78 ኣይኮነን ዘሎ፣ 2024 ኣለና። እዚ ነገር ከዓ ይቐፅል ኣሎ። As we speak ይእሰሩ ኣለዉ። ሕጂ እናዛረብና ከለና ዝተኣስሩ ኣለዉ፣ ዝሃድሙ ኣለዉ፣ ሎማዓንቲ ማለት እዩ። ተዲካ ኣለኻ። ዘሕዝን in fact ንሱ እዩ። 78 ጀመረ ነቦታት ተወዲኡ እንተዝኾን ነይሩ፣ በዓል ኣቦይሲ ዋላ እውን ሓንቲ ዘይገብሮም ነይሮም፣ ብህይወቶም እዮም ዝፀንሑ ነይሮም። ኣቦይ 102 ምክገበረ ነይሩ ባይና፣ በቲ ናህና ግምት ኣይኮነን። መንእሰያት ዝተጋደልሉ ነዚ ሃገር ዝተሰውኡሉ፣ ኣሕዋቶም ደቆምን ኣቦምን ተሰውኡሉ። ተዲካ ኣለኻ፣ እዮም ዝግረፉን ዝህደኑን ዘለዉ ዓድና። ኣዴታት ክንደይ ጀጋኑ ዝወለዳ፣ ኣዴታት ክንደይ ነዚ ሃገር ዝበኸያሉ፣ ናፅነት መፂለን ዘይደቀሳ ኣዴታት እየን ደቀን ዝስእና ዘለዋ። እዚ እቲ ናይ በዓል ኣቦ ይብለካ ስኒ ታሪክ ክፍለጥ ስለ ዘለዎ፣ እቲ ህዝቢ ንክርድኦ፣ እዚ ነገር እዚ፣ እዚ ግፍዒ እዚ መዓስ ከም ዝጀመረን ክሳዕ ሕጂ ይቕፅል ከም ዘሎን ታሪኮም ከዓ ክፍለጥ፣ ከምቶም ዝጠፍኡ ብዘይ ሕጊ፣ ከምቶም ዝጠፍኡ ብዘይ ዝኾነ ይኹን ምኽንያት እዩ እቲ ቀንዲ ዘገድሰኒ እምበሪ፣ እቲ ዝዓበየ እሹ እዚ ናይ በዓል ኣቦይ ጥራይ ኣይኮነን። እዚ ሃገር ሰላምን ቅሳነትን ዘይብሉ፣ to be honest with you፣ ኣብዚ ሃገር ሰላምን ቅሳነትን የለን። ኣብዚ ሃገር ሕክምና የለን። ኣብዚ ሃገር ቤት ትምህርቲ የለን። ኣብዚ ሃገር ስራሕ የለን። ክንደይ ነይረን ፋብሪካታት ትንድርካበን ስኒ፣ ሃገር መንግስቲ መፂኡ ነፃነት ከውፅእ ስኒ ፋብሪካታት ኣጥፍዩ። ሓንቲ ፋብሪካ ኣላ፣ 40 ገለ ኮና ነይርና ኣብ ኣስመራ፣ ኣብ ከረን እዩ ተወሊደ ዓብየ፣ ግን ሓንቲ ድያ ክልተ ኣለዋ፣ ንሳ ሓንቲ ካብአን ከዓ እታ እንዳ ቢራ እያ። ኣበይ ከይዱ መንግስቲ ሃገር ዘውፅእ፣ ነፃ ዘውፅእ ስኒ ሃገር እዩ ዝነድቕ። ሕጂ እኮ ዋላ ንዓይ እቲ ዘረባይ እንተፀለእዎ፣ ኣቦኡ ተኣስረ ድዩ ወይ ከዓ ተጋዳላይ ናይ ጀብሃ ድዩ ገለ ተበሉ፣ እቲ ጭቡጥ ኩነታት ኣብ ዓድና ዘሎ፣ እዚ እኮ ኣብ ናቕፋ 73 ተገብረ ኣይኮንና ንዛረብ ዘለና። እሱ ዘይከፈጥካዮ ክትከውን ትኽእል ዲኻ። ንእሽተይ ስለ ዝኾንካ፣ ስለ ዘይተወለድካ፣ ቴሌቪዥን እውን የለን። ሕጂ ግን እኮ ኣብ ቅድሚ ዓይንና እኮ እዩ እዚ መንግስቲ እዚ፣ ኣብ ቅድሚ ዓይንና ኣብ ቴሌቪዥንን ገለን እናረኤናዮ እኮ እዩ ዝነገርና ዘሎ መን ምዃኑ። 20 ዓመት፣ 20 ዓመት ካብ 1998 ዝጀመረ ኲናት ብዶብ ኣመኻኒኻ፣ 2018 እዚ ሕጂ ዘሎ ፕራይም ሚኒስተር ናይ ኢትዮጵያ ኣብይ ኣሕመድ ብዘይ ቅድመ ኩነት ጉዳይ ክንፈትሖ ኢና ኢሉ። ጁን 5 2018። ኦኬ? ኢሳያስ ዕድል ኣይሃባን ነታ ዘረባ ክትሰልጥ ስለ ዘይደለያ እንታይ ኢሉ? ዋ፣ ቀዳምነት ዝወሃቦ ኣይኮነን ዶብ ምሕንፃፅ። 20 ዓመት በቲ ናቶም እንተኸይድና 20,000 ዘጥፍአ ቃልሲ፣ 20 ዓመት ኣብ ጅሆ ተታሒዙ ህዝቢ ኤርትራ ዶብ ኣይተሓንፀፀን እንተሃለ፣ ዶብ ክንሕንፅፆ እቲ ቅድሚ ኩነት ተቐቢልናዮ ኣለና፣ ብዘይ ቅድሚ ኩነት ምስ በሎ፣ ቀዳምነት ዝወሃቦ ጉዳይ ኣይኮነን ኢሉ። What does that tell you? 20 ዓመት ከምዚ ክትገብር ፀኒሕካ፣ 20,000 ዝኸውን ሰብ ኣጥፊእካ፣ እዚ በቲ ናቱ ክስታይ እዩ፣ ኣነ ካብኡ ናቱ፣ ካብኡ በዚሕ ኣይብል፣ ግን ዋላ ብኣ እንተኸድክዎ፣ ሰብ 20,000 ዶላር ኣጥፊኡ ይፅለል፣ ምሽ 20,000 ሰብ። ዲኻኒ? ሕጂ እንታይ እዩ? I think እዚ ኩሉ ኣብ ግምት እንተእቲኻዮ፣ እዚ መንግስቲ እዚ ኮሪ፣ ኣነ ናበካ፣ እዚ ከምዚኦም፣ እዚ ከምዚኦም፣ well፣ እዚ መንግስቲ ዝገበሮ ነገር ግፍዕታት መዓት ዘይተኣደነ እዩ። ከምዚ ሕጂ ከይኮነ ነዚ ወያነ ይባ፣ ነቲ ገለ ከይበሃል ከሎ፣ well፣ ለካስ ወያነ ዘብቀሎም፣ ዝተኸሎም፣ ዝመልመሎም፣ ዘዕጠቖም እዚ መንግስቲ እዚ እዩ። እዚ መንግስቲ እዚ፣ ኣብ 80ታት ምስ ወያነ ኮይኑ እዩ ንጀብሃ ኣጥፊእዋ። ተዲኻ ኣለኻ? ሕጂ ስኒ፣ ኣብ መጨረሽኡ ዘጋጠመ ነገራት ገዲፍና፣ ድላይካ ስም ብምሃብ ኣይኮንካ ንሓደ ነገር ናትካ ክስታይ ክትገብሮ ክትፍትን ዘለካ። እዚ መንግስቲ እዚ እዩ ብቐዳማይ ንወያነ ከጥፍእ ምስቲ 65,000 ሂብና ዘምፃናያ ናፅነት ምስኦም ተሰሊፉ ንወያነ ክጥፍእ ዝፈተነ። እንታይ ዓይነት መንግስቲ እዩ ከማን ክትገልፆ ብጣዕሚ ከቢድ እዩ። 65,000 ጠፊኡ ናፅነት ንኸነምፅእ ንሕና። ተዲኸኒ? ምስኦም ኬድካ ተሰሪዕካ ተሰሊፍካ ብረት ሒዝካ ስኒ እንታይ ይበሃል እዚ? ከመይ ጌርካ ክትገልፆ ትኽእል እዚ? Tell me። ንዓይ መግለፂ የብሉን እዚ። ሕጂ እንታይ እዩ እዚ ኩሉ ኣብ ግምት እንድሕር ዘየእትይዎ እቲ ህዝብና ሽግርና ክውዳእ ኣይኮነን። ኣብታ ናይ ህዝብና እዚ ክንምለሳ ሓንቲ ሕቶ ኣላትኒ፣ ክምለሰካ እየ። ምስኣ ትተኣሳሰር ሓንቲ ሕቶ ኣላትኒ። እታ ርእይቶኻ ክትቅጽለለይ ኢኻ። ወይዘሮ ለተኣብ፣ ሕጂ ኸ ድሕሪ 45 ዓመታት ብዘይካ እዚ ለንቀነ ዝተገብረ እንታይ ትፍትንዎ ነገር ኣለኩም? ናብ ዘሄግ ምኻድ ድዩ? ናብ ካልኦት ናይ ሕጊ ትካላት ምኻድ ድዩ? ዋላስ ንሶም ንኸይርስዑ ናቶም ዛንታ ምስናድ ድዩ? እንታይ ኢኹም ትሓስቡ ዘለኹም ሕጂ ኸ? እንታይ ኣሎ ናትኩም መደባት? መደብ እዚ ኣለና ክብለካ ኣይክእልን እየ። መደብ ንገብረሉ ኣብ ስታይ እውን የለና፣ ደረጃ እውን የለናን። እቲ ዘሐጉስ ማለት ንዓና እዚ ዘረባ እዚ ዓው ኢልና ተዛሪብናሎም ጠፊኦም 45 ዓመት እንታይ ከም ዝረኸቦም ብኦም ዝዛረብ ዘየሎ ክሳብ ውላዳቱ ብኦም ክዛረቡ ዘይክእሉ ሎሚ ብኦም ክንዛረብ ከለና ወላ ሽሞም ከነልዕል ከለና ሲ ንዓና ሓደ ዓብዪ መፀናንዒ እዩ። ተረሲዖም እዮም እዞም ሰባት እዚኣቶም። ክንድቲ ዘገልገልዎ ንሃገሮም ከምዚ ክረኽቡስ ኣይግባእን እዩ ነይሩ። ዓገብ እዩ። ሚካኤለ ዝዝርዝሮ ዝፀንሐ እዩ። ሽዑ ደኣ ሓቦ ገይሩ ህዝቢ ኤርትራ እዚኦም ዓበይቲ ሰባት እዚኣቶም እንታይ ገይሮም እዮም? እቲ ዝፈልጥ ዝዳፋዕ እውን ኣይረኽበን። ካብ ሽዑ ጀሚሩ ነይሩ እንተዝኸውን ናይ ኢሳያስ ክንደይ ኦካዝዮናት ነይሩ ከማን ናይ ስርዓት ተግባራት ጠጠው ከብል ዝኽእል። ህዝብና ድኹም፣ ህዝብና ሓይሊ የብሉን። I don't know ብኸመይ ክገልጾ ክእል ነዚ ህዝቢ እዚ ኣነ ስጋብ ሕጂ እውን ብሓቂ ይሕርቐካ። ሕጂ በዓል መን እዮም? በዓል ኣቦይ እምባየ፣ ኩሎም እዞም ሰብ ጥሮታ ንሶም ልክዕ ሽዕኡ እቶም 15 ጥራይ እዮም ከይዶም። ነቶም ዝኸዱ ኩሎም ጥሮታታት ዝተኣሰሩ ነይሮም። ጥሮታ ምኽንያት ኣይኮነን። እቶም 15 ዝኸዱ እዮም። ሽዑ ግን ኡይ ዝብለሎም ኣውያት ዘውፅኣሎም እውን ኣይረኸቡን። ጎቲቶም ክወስድዎም ከለዉ ኣእጋሮም ሓንኪሱ እንከሎ እንታይ ገይሩ ሽዑ ህዝብና? እዚ እኮ ተሓታቲ እዩ ህዝቢ ኤርትራ። በዓል መን እዮም ንክንደይ ተጋደልቲ ዘድሕኑ ዝነበሩ እዮም በዓል ኣቦይ። ኣብ ማሕበር ሸውዓተ ኮፍ ኢሎም ኣለዉ። ማሕበር ሸውዓተ ብ1960 ማሕበር ሸውዓተ በዓል ማሕሙድ የሕያ፣ ዑመር የሕያ ምስ ብፃዩ ከይዱ ነጊርዎም። ማሕበር ሸውዓተ ክመፁኹም እዮም፣ ኣፅርዩ ገዛኹም ኢልዎም ንክልቲኦም። ገዛኹም ኣፅሪኹም ፅንሑ፣ ወተሃደር ክመፁኹም እዮም ኢልዎም። ንወተሃደር እንዳገልገለ ኣቦይ ክንደይ ነገራት ኣሎ። ናይ ኣቦይ ነገር ተዛሪብካ ከማን ኣይውዳእን እዩ። ኣብ ፖሊስ ኮይኑ ከመይ ዝቃለስ ከም ዝነበረ፣ ከመይ ሰብ የድሕን ከም ዝነበረ፣ እቲኦም ሰለስተ ተጋደልቲ እዚታቶም ምልክት ገይሮም ኣብ ኣውቶቡስ ሒዞሞም ካብ ኣቑርደት ክመፁ ከለዉ እዚኦም ተጋደልቲ እዮም ምልክት ኣለዎም ኢሎም ኣውሪዶም ኣሲሮሞም። ከይዱ ቤት ማእሰርቲ ከለዉ ብድሕሪት እዚ ማይ ክንወርድ ሸንከሎታት ስለ ንስከም እዩ ኢሎም ድሒኖም ወፂኦም። ክንደይ ከ ተዛሪብካ ዘይውዳእ እዩ። ቤት ማእሰርቲ ከረን ብድሕሪት እንዳኸደ ክህረሙ ከለዉ ጀብሃ ኢኹም ክብልዎም ከለዉ ኣቦይ ኩሉ ግዜ ኣብ መንጎ ነይሩ። ኩሉ ግዜ ክንደይ ሰብ የድሕን ነይሩ። ግን ሻዕብያ ኣንፃር ጀብሃ እምበር ሃገራውነት ናይ ሻዕብያ ኣነ ኣይርዳእንን። ብኸመይ መንገዲ ከማን ክገልፆ ከም ዝኽእል ብጣዕሚ ዝገርም እዩ። ተዛሪብካ ኣይውዳእን እዩ ናይ በዓል ኣቦይ ኣገልግሎት ንሃገሮም። ሃገሮም ምስ ዘገልገሉ ከዓ ብደቆም ጠፊኦም። ዝብሎ የብለይን። ተረዲኒ። ኣቶ ሚካኤል፣ ናብ ናይ መጨረሽታ ገፅና ንኸይድ ኣለና። ሕጂ እቶም ፍፃሜታት፣ እቶም ፍሪ ፍሪ ዝበሉ ፍፃሜታት ጠቒስና፣ እንታይ ሃጓፍ ስለ ዝተፈጥረ እዩ ሓድሕድ እቶም ፍፃሜታት ክስዕቡ ከለዉ እቲ ህዝቢ ዘይለዓል? ንኣብነት 73 ክትብለን ፀኒሕካ፣ ዋላ እኳ ካብቲ ህዝቢ ዝነብሮ ከባቢ ርሕቕ ዝበለ በረኻ ኣብ ሜዳ ስለ ዝኾነ እቲ ፍፃመ ናብቲ ህዝቢ ቀረባ እንተዘይነበረ፣ ኣብ 78 ግን ኣብ ከረን ዝተፈፀመ ስለምንታይ መስለካ እቲ ህዝቢ ዘይተላዓለ? ሓደ ኣብ ተስዓታት እውን መጀመርታ ተስዓታት ኣብ ከረን ከምኡ ተመሳሳሊ ፍፃሜታት ተፈፂሙ እዩ፣ ብዙሓት ተጨውዮም ተወሲዶም እዮም። 93 ስንኩላን፣ 94 ስንኩላን ተሃሪሞም እዮም። 2001 ላዕለዎት ሓለፍትን ጋዜጠኛታትን ተጨውዮም እዮም። 2001፣ 2፣ 3 ከዓ ብዙሓት ዓበይቲ ዓዲ ካብ ዝተፈላለያ ከተማታት ተጨውዮም ተወሲዶም እዮም። 2009 ከዓ ጋዜጠኛታት ኣብ ሬድዮ ባና ዝሰርሑ ዝነበሩ ተጨውዮም እዮም። ኣብ መንጎ እዞም ኩሎም ዘሎ ዓመታት እቲ ህዝቢ ዘይተላዕለሉ ምኽንያት፣ እቲ ህዝቢ ንደቁ፣ ነቦታቱ፣ ነሕዋቱ ዘይሓተተሉ ምኽንያት እንታይ ዓይነት ሃጓፍ እዩ ነይሩ? እንታይ ስለ ዝኾነ እቲ ህዝቢ ክሳብ ክንድኡ ንፍጻሜታት ሸለል እንዳበለ ዝሓልፎ? ናብ ነብሱ ስለ ዘይመጸ ድዩ? ጽባሕ ንግሆ ናባይ ኣይመጽን ኢሉ ስለ ዝሓስብ ድዩ? ዋላስ ነቲ መንግስቲ ልዕሊ እቲ ዝግብኦ ግምት ስለ ዝሃቦ እዩ? ናትካ ኣናብባ እንታይ እዩ ድሕሪ እዚ ኩሉ ዓመታት፣ ድሕሪ እዚ ኩሉ ትዕዝብቲ? I think ጽብቕቲ ሕቶ እያ። እቲ ቅድሚ ናጽነት ዝነበረ ከምቲ ዝበልኩኻ እዩ፣ ክትሓትት እውን ከም ዝገበን እዩ ነይሩ። እዚኦም ጥቓ መላእኽቲ ኢና ሰሪዕናዮም ነርና። ምክንያቱ ናጽነት ብኡ ሰኺርና ነርና ኩልና። ኣነ እውን ካብኦም ዝተፈለየ ክስታት ኣይነበረንን። ፈጺምካሲ they make no mistake፣ ጌጋ ኣይገብሩን እዮም ዓይነት እዩ ኣረኣእያ ነይሩ። እቲ ዝገረመኒ ኢንፋክት ኣብ 93 ነቶም ኣብ ርእስቶም ኣካለ ስንኩላን ተወስደ ስጉምቲ እዩ ነይሩ። ሽዑ እንተኮይኑ ርኢኻ ሓደ ካብቲ ዓብ ነገር ሬፈረንደም ከይተገብረ ዶ፣ ሬፈረንደም ተዝግበር ኮይኑ እምበር ገታት ገታት ክንውሕሶ ኣለና ገለ። ሕጂ እቲ ሰብ ጌና እቲ ሃንቀውታ ናይቲ ናፅነት ኣይ ክስታይ ኣይኮን ነይሩ። እዚ ናይ 2001 ቅድሚኡ እውን ዝተወሰደ ስጉምታት ግን ከምዚ ገይረ ክገልፆ ፍትን። ሓደ ገሊኡ ብጥቕሚ ዝተታሕዘ እዩ። ገሊኡ ነቲ ዝነበረ ኣብ ስልጣን ልዕሊ ግምት፣ እቲ ግምት ናቶም ልዕሊ ክስታይ ዝሃብዎ እዩ። ካልእ ግን ክትፈልጥ ዘለካ ሓደ ዓቢ ነገር፣ ዝዓበየ ሕማም ክሳብ ሕጂ ዘይወፀ ዘሎ ዝቕፅል ዘሎ እንታይ እዩ? ህዝብና ስኒ ተፈናጭሉ ብወገን፣ ብሃይማኖት፣ ብቀቢላታት። እዚ ክንደይ ዓመት ዝተሰርሓሉ ነገር እዩ። ኦኬ፣ ኣነ ኩሉ ሻዕ እንታይ ይብል፣ ንሕና ሕጂ እውን ሃገርና እንተ ደኣ ካብ ዘሎ ሽግራት ከነውፅኣ ኮይና፣ ኣነን ንስኻን ለተኣብን ወዘተረፈ ቲፎዞ ናይ ሰላም ናይ ሃገርናን ቲፎዞ ናይ ህዝብናን በዚኣ መገዲ እንተ ደኣ ኮይኑ ኩሉ ሚዛናትና ዝግበርን ዝስራሕን ሓሳባትና ዝጥመርን ጥራይ ኢና እዛ ሃገር ነፃ ክትከውን ትኽእል። ኣነ ግን ንሓደ ነገር ክሪኦ ከለኹ፣ ኦ ኢሳያስ ብወገን ናቱ ክድግፎ ከለኹ ወይ ከምዚ ወገን ኢለ ክቃወሞ እንድሕር ኮይነ፣ ኣይሰርሕን እዩ እዚ ነገር እዚ። ምክንያቱ እዚ ነገር እዚ ነቲ ሕልና ናይቲ ህዝብን ነቲ ናይቲ ሃገር ስምዒትን ዘዳኽምን ዘጥፍእን እንተዘይኮይኑ ዘለምዕ ነገር ኣይኮነን። እዚ መንግስቲ እዚ ግን ነዚኣ ብጣዕሚ ፅቡቅ ገይሩ ፈሊጥዋ እዩ። ኣነ ክነግረካ ቢኦነስት ፐርሰናሊ ኢሳያስ ዓዲ ዘገድሶ ሰብ ኣይኮነን፣ ሃይማኖት ዘገድሶ ሰብ ኣይኮነን፣ ወገን ዘገድሶ ሰብ ኣይኮነን። ኢሳያስ ፍፂሙ የለን ኣብዚ። እቲ ሓማሴናይ ኢሳያስ ኢሉ ክሳይ ዝገብር ተጋጊዩ ኣሎ። እቲ ዝድግፎ ሓማሴናይ ኢሉ፣ እቲ ኢሳያስ ሓማሴናይ ኢሉ ዝቃወሞ ከዓ ጌጋ ኣሎ። እቲ ክርስትያን ኢሳያስ ኢሉ ዝድግፎ ጌጋ ኣሎ። እቲ ክርስትያን ኣይኮነን፣ ኣስላማይ ኣይኮነን ኢሉ ዝቃወሞ ከዓ ኩሉ ጉጉ እዩ። ኢሳያስ ናቱ ዘገድሶ እንታይ እዩ? ዝተፈላለየ መገድታት ተጠቒሙ ኣብ ስልጣን ዝፀንሓላ እያ። ምክንያቱ ካብ ስልጣን ካብ ዝወርደላ መዓልቲ እንታይ ከም ዘጋጥሙ ይፈልጥ እዩ። ንሕና እምበኣርከስ እቲ ጥቕሚ ህዝብኻ እናጠፍአ፣ እቲ ልዕሊ ግምት ነዚ መንግስቲ ዝምሃብ እናርኢኻዮ ሃገር ዘጥፍአ፣ እቲ ብወገን ብሃይማኖት ዝጥቀመሉ ዘሎ ሽጣራታት እናርኢኻዮ ንዝኾነ ይኹን ዘይተተንከፈ ወገን ዘይተተንከፈ ሃይማኖት ኣብ ኤርትራ የለን። ሕጂ እንታይ እዩ ክትብገስ ከለኻ እውን ኣትሊስት ስኒ ምክንያት ክህልወካ ኣለዎ ነቲ ትገብሮ ነገር። ኦ እዚ ከምዚ እዩ፣ ከምዚ ስኒ ርጡብ እዩ፣ በታ ዝበላ ዝኸይድ ከምኡ ዝበሃል ነገር የለን። ተዋፅኦ ሎማዓንቲ ክገብራ እዩ፣ ኣይተዋፅኦን ፅባሕ ከፍርሳ እዩ። ምክንያት ከዓ ከምፅኣላ እዩ። ስለምንታይ በዓል ሸሪፎ ከምዚ ነይሮም፣ በዓል ድሩዕ ከምዚ ነይሮም ገለ በሃል ነይሩ። ንፅባሕ እቲ ህዝቢ ግልብጥ ኢሉ እዚኦም ቀጠፍቲ እንዲዮም ሃገር ከጥፍኡ ደልዮም ነይሮም። ሕጂ እንታይ እዩ ሓደ ቱ ቢ ኦነስት እዚ ድኽመት እዩ፣ ካፓሲቲ ናይ ሃገርና። 32 ዓመት ህዝብና ኣይተማሃረን ፈሊጥካ ኣለኻ። 32 ዓመት ድንቁርና ዝማዕበለሉ ዓመታት እዩ ነይሩ። 32 ዓመታት ቁጠባ ናይ ኤርትራ ዝደኸመሉ። ገሊኡ ሓደ ወዲ እንታይ ኢሉኒ፣ ዋ፣ ኢኮኖሚ ናህና ከምዚ ኢሉስ ኢኮኖሚ ዘሎ እዩ ኤርትራ ኢሉኒ። ምክንያቱ እቲ ኢኮኖሚ ከማን ደኺሙን ዓብይን ክትብስኽ ኢኮኖሚ ከሎ ኢሉኒ። ባጀት ዘለዎ ሃገር ኣይኮነን እዚ። ክንድዚ ንሕክምና፣ ክንድዚ ንትምህርቲ፣ ክንድዚ ናይ ወፃኢ ጉዳይ ከምኡ ዝበሃል ኣነ ባጀት ሰሚዐ ይፈልጥን እየ ኤርትራ። ህዝቢ ብዛዕባ ኮንስቲቱሽን ቅዋም ገለ ዝዛረብ ካሊእ ከምዚኣ ዝኾነ ነገራት ኣብ ዘይተገብረ ግደፍ ቅዋም ብዓብዩ ማለት እዩ። ሕጂ እንታይ እዩ ምስ ዝበልካዮ ጥቕሚ ኣሎ፣ እዚ ልዕሊ ግምት ኣሎ፣ ገሊኡ እውን ግጉይ ኮይኑ ፍቕሪ ሃገር ኣሎ፣ ካልእ እዚኦም ጥራይ እምበር እቲ ኩሉ እቲ ዝበሃሎ ነገር ዝሰምዕ፣ እቲ ዝተባሃለ ነገር በቲ መንግስቲ ዝወሃቦ መግለፅታት ዝወስድ፣ ካሊእ መግለፅታት ዘይሰምዕ፣ ነቲ ካሊእ መግለፅታት ግዳስነት ዘይህብ ሰባት ኣሎ። ሕጂ እዚ ኩሉ እስኒ እቲ ቀንዲ ሽግራት ኮይኑ ዘሎ ሓንቲ ነገር ኣይኮነትን ማለት እየ። It's a complex of things። ብዙሕ ረቋሕታት ኣሎ፣ ነዚ ዝበልናዮ። እንድሕር ካብዚኣ ክንናገፍ ኮይና ግን መምዘኒና መዐቀኒና ሃገርናን ሰላም ናይ ሃገርናን ቁጠባ ዝምዕብለሉ ሃገር እንተ ደኣ ኮይና፣ ቲፎዞ ከይኮንካ ናይ ኩስቶ ዘይኮነ ቲፎዝነት፣ ናይ ሃገርካ ቲፎዞ ኩን፣ ናይ ህዝብኻ ቲፎዞ ኩን። እንተ ደኣ ኩሉ ርእይቶኻን ኣተሓሳስባኻን ካብ ቲፎዞ ሃገርካን ካብ ቲፎዞ ህዝብኻን እንድሕር ዝብገስ ኮይኑ፣ I think ኣብቲ ዝሓሸ መስመርን ኣብቲ ዝሓሸ ቦታን ክንዓልብ ንኽእል ኢና። ከምዚ ሕጂ ተበታቲናዮ ዘለና ግን ህዝብና ጠፍእ ከም ዘሎ ክፈልጥ ኣለዎ ህዝብና። እንድሕር ተበታቲና ትርዳእ፣ 33 ዓመት ለውጢ ኮና ንርኢ ዘለና። 33 ዓመት ኣንታ ዓመ ሓይሽ እናበልና ክንዛረብ ጥራይ ኢና ንውዕል ዘለና። ስለዚ I think ኩልና ክንነቅሕ ኣለና። ጌጋ ገይረ ምባል ነውሪ ይኮነን። ጌጋ in fact ገይረ ምባል ብናተይ ርእይቶ ትብዓትን ሓያል ስትሬንግዝ እዩ። ሓይልኻ እዩ ዘርኢ ኣይኮነን። ኩልና ግን ሃገርና ትድሕነሉ መገዲ ክሳዕ ዘይርእየና፣ ክሳዕ ኣብኡ ዘይመጻእና ከምዚኣ ኮይንና ክንቅጽል ኢና። ጽቡቕ። ናይ መጨረሽታ ናብ ለበዋ እውን ኣቢልካያ ኢኻ፣ ናብ ለበዋ እውን ወሲድካያ ኢኻ። ሕጂ ናይ ለተኣብ ለበዋ ክሰምዐ ርእይቶን ናይ መጨረሻ ለበዋን ርእይቶን ክሰምዐ ናይ ለተኣብ እሞኒ ነዊሕ ሒዘኩም ኣለኹ፣ ግን ናብ መጨረሻ በፂሕና ኢና። ለተኣብ ናባኺ። ያ፣ ናይ ለበዋይ ደጊም ኩሉ ኢልዎ እንድዩ ሚካኤለ። ከምኡ እዩ፣ ንሱ እዩ ናይ ለበዋይ በቃ ዝወለዶ እዚ። ንሕና እቲ ዝከኣለና ጌርና ንገብር እውን ኣለና፣ ጠጠው ኢልና ማለት ኣይኮነን። ኢድካ ልዒልካ ነቲ ቃልሲ ብዘይ ሓላፍነታዊ መንገዲ ጠጠው ምባል እውን ጽቡቕ ኣይኮነን። ነቲ ዘሎ ከተዕርዮ ምስቲ ዝመስለካ ተጸጊዕካ ንኡ ዐሪኻ ብሓንሳብ ናይ ሓባር ቃልሲ ንምግባር ነዚኣ ስኢልና ኢና ድሕሪት ተመሊስና ዘለና። ሕጂ እውን ነዚ ማዕበል ተሲኡ ዘሎ እዚ ማዕበል እዚ ክንሕግዞ ኣለና። ድሕሪት ኮይና ንሕና ክንሕግዝ ኣለና። እቲ ንሕና ዝፈሸልናሉ ከይፈሽሉ ከምኡ እንዳግበረ ዝፃወቶ ዘሎ ኢሳያስ ተባሂሉ እዩ ኩሉ እንታይ ኣብ ስልጣን ከም ዝኽእል ግርም ገይሩ ንዕኡ ጥራይ ክሰርሕ ዝውዕል ንሃገር ኣይኮነን ዝመርሕ ዘሎ። መንግስቲ ናይ መንግስቲ ኤርትራ መንግስቲ ዝበሃል ኤርትራ የለን። ኣይደልዮን እዩ። ንሱ ጥራይ ኤግዚስታንስ ናቱ ጥራይ እዩ። ስለዚ እቲ ሕመቕና ሕጂስ ተወዲኡ ክኸውን ቁሩብ ተረዲእዎ ልክዕ እዩ። ቃልሲ ቃልሲ እዩ። ክቃለስ ክኽእል ኣለዎ። መንእሰይ ክትስእ ክኽእል ኣለዎ። ኩሉ ብናጽነት ሰኺሩ ሆ ሆ ሆ ሆ ሓደ ስምዓና ኣይነበረን። መን እዩ ዝሰምዓና? ዓዲ ክኸይድ ጥቕምታት ምርኣይ ካብዚ ሕጂ ዝተረድኦ ኮይኑ ይስምዓኒ ማለት እዩ። ብዝኾነ ወላ ብዘየገድስ እቲ ተላዒሉ ዘሎ ገለገለ ተግባራት ዝፅላእ እውን እንተለዎ ኣብኡ ዘብፅሕ ደረጃ ስለ ዝመስል እዚ ሓደራ ብል ነዚ ወለዶ ኣጆኻ ይብል ነዚ ወለዶ ማለት እዩ። ከምቲ ጠፊኦም ዝተረፍዎ ስድራ ቤትና ካብ ብቐፃልነት ዝጠፍእ ዘሎ መዓስ ጠጠው ክብል። ስለዚ ይሓግዝኩምን ይሓግዘናን ጥራይ እየ ክብል ዝደሊ። የቐንየለይ። ጽቡቕ ሚካኤለ፣ ዝበዝሕ እኳ ኢልካዮ ኢኻ ሓቂ ሓይሽ፣ ግን ናይ መጨረሽታ ትብሎ ዘለካ ለበዋ ክሰምዕ። እወ፣ I think ቁሩብ ክስታይና ነግፍሓዮ ኣረኣእያና፣ ነስፍሓዮ። ሃገር እጠፍእ ኣሎ፣ ህዝብና ይጸንት ኣሎ። መወዳእታ ተሳኢንዎ። ትዲካ ኣለኻ? ኣነ ብዛ ዝቕመጥ ኣለኻ ዘለኹ ዓዲ ንእሽቶ ዓዲ 12 14,000 ሰብ ኣለዎ። ትዲካ ኣለኻ? ኤርትራዊ። ሕጂ ስኒ ህዝቢ ዘይብላ ሃገር ደኣ እንታይ እያ ክትኮነካ ምዃና መጨረሽኡ? እቲ ዕላማ እኮ ዋላ እቲ ናጽነት፣ ዋላ እቲ መንግስቲ ገለ እንደልዮ እኮኒ ህዝቢ ሃልይዋ፣ እቲ ህዝቢ ነቲ ኣብ ሃገሩ ዘሎ ነገር ክሕጎሰሉን ክጥቀመሉን ጽቡቕ ንፋስ ከተንፍሰሉን እዩ። ሕጂ ግን ሓዘን፣ ስቅያት፣ ማእሰርቲ፣ ብኽያት፣ ካብ ዓዲ ምህዳም፣ ህዝብና እኮ ሱዳን ከይዱ ክሕከም፣ ህዝብና ንኢትዮጵያ ከይዱ ክሕከም፣ ንሕና ስኒ ወይ ቅድሚ እዚአን ሃገራት ኢና ነርና። ካብ ጥልያን ጀሚርካ ትሪኦም ስብ እዩ። ጥልያን መዓት ጥልያን ሓካይም ነይሮም ኣብ ኤርትራ ነው። ድሕሪኡ መዓት ኤርትራውያን ነይሮም። ኣነ ዝከረኒ 96 110 ዝኾኑ ሰባት መፂኦም ነይሮም ንስመራ ካብ ዝተፈላለዩ ዩኒቨርሲታት። ኣነ እውን ብዓቕመይ ተረዳእ እዚ ኩሉ ከይኑ ክነሱ I was one of the people ኣብቲ እዋንቲ ዕድል ንሃቦ ነዚ መንግስቲ በሃላይ ነይረ። ኩቱር ድማ ነቲ ሃገር ምፍቃር ስኒ እዚ ሃገር ዕድል ወሃቦ በሃላይ ነይረ ኣነ። ኣይኮነን 96 እዩ ኣብቲ ዩኒቨርሲቲ ክምህር ከይደ ማለት እዩ ካብዚ ካብ ካናዳ። ወላ ሓንቲ መዓልቲ ኣይተምሃርናን። ኣነ ሽዑ ሓድሽ እየ ነይረ። እዞም 110 ገለ ዝብለካ ግን ክንደይ ዓመታት ኣብ ክንደይ ዓይነት ዩኒቨርሲቲ ዝመሃሩ መዓት ገንዘብ እውን ዝገብሩ እዮም ነይሮም። ዓድና ኢሎም እዮም መፂኦም ነው። ሕጂ ንሕና ሽዑ to be honest እዩ እዚ ብዙሕ ሰብ ኣይተረድኦን፣ ግን ብዝተፈላለየ ከምዚ ምክንያት እናተባሃለ እዩ እቲ ክትምሃር ኣይደለናን። ለካ እንታይ እዩ ድሕሪ 2 ዓመት ዲ ሓቂ ወላ ዓመትን ገለን እታ ዩኒቨርሲቲ ዓፅያ። ሕጂ እንታይ እዩ ንምባል እየ ዋላ እቲ 96 ፅቡቕ ኣየር ዝነበረሉ ብ7 ካብ 100 ቁጠባ ናይ ኤርትራ ዕብየት ዘርእየሉ ዝነበረ እዋን ስኒ መደብ ነይርዎ እቲ ህዝቢ ንኸይመሃር ማለት እዩ። ምክንያቱ እታ ዩኒቨርሲቲ ዓፅያ። ንሕና ግን ክንከይድ ከለና ኣብቲ እዋን 96 ከምኡ ኣይሓሰብኩን። To be honest ሕጂ ዶ ክስታ ክብለካ ኮይነ ሕጂ እንታይ እዩ እዚ ስኒ ከምዚ ዝተዋደደ ነገር ይበሃል ዝተሰርሓሉ ነገር ይመስል። እንተ ደኣ ሓደ ሃገር ከተጥፍእ ኮይንካ እንታይ እዩ ዝበሃል መስለካ? ምሁር ኣጥፍእ ወይ ከዓ ምሁር ዝማዕበለሉ መገዲ ኣዕንዎ። ኣብ ዓድና ዝገርመካ ሓደ ካብቲ ዝዓበየ ኣነ ኣብ 16 ሃገራት ናይ ኣፍሪቃ ሰሪሐ ምስ ሕቡራት መንግስታት ኮይነ። ኦኬ፣ ግን ዋላ እታ ዝደኸመት ዓዲ ዝበልክዋ ዝርእኽዋ ስኒ ካብ ናና ዝሓይሽ ቅርፃታት ክርኢ የለን። ንሕና ከዓኒ ክንብገስ ኣለና። እንታይ እዩ ፅቡቅ ክትነግረኒ ከለካ ሕጂ ኣነ ስኒ ነዚ መንግስቲ ክድግፎ እንተኮይነ ቃሕ ኢሉኒ ኮንኮን ዝድግፎ ዘለኹ እባ ዝነፅጎ ዘለኹ ግን ክሓታ ኣለኒ ነብሰይ እንታይ እዩ ፅቡቅ ኣብ ዓድና ዘሎ? ሓንቲ ሃቡኒ ንብሎም ኩሉ መዓልቲ። ኣብ ዓድና ሰላም ድዩ ዘሎ? ቅሳነት ድዩ ዘሎ? ሕክምና ድዩ ዘሎ? ትምህርቲ ድዩ ዘሎ? ስራሕ ድዩ ዘሎ? እንታይ እዩ እቲ ክደግፈኒ ዝኽእል ምክንያት? እዚስ ዝርአ ነገር እዩ። ከምዚ ዘይርአ ዘይጭበጥ ነገር እንተኮይኑ ክትጠራጠረሉ ትኽእል ኢኻ። እዚ ግንሲ ኩልና ንሪኦ ዘለና ነገር እዩ። ኣብ ናቕፋ ኣይኮነን ዝግበር ዘሎ፣ ኣብ ሳሕል ኣይኮነን፣ 73 ኣይኮነን፣ 2024 ኢና ዘለና። ህዝብና ስኒ ነዚ ዝሪኦ ዘሎ ነገር ሪኡ እንድሕር ክብገስ ዘይክኢሉ ብጣዕሚ ዘሕዝን ነገር እዩ። ስለዚ ንቃሕ ምእንቲ ዓድኻ ንዓይ ኣይኮንካን ዝብለካ ኣሎ። ምእንቲ ህዝብኻ፣ ምእንቲ ሰላምን ቅሳነትን ክረክብ ዓድኻ። ኣነ ኩናት ዝፈቱ ሰብ ኣይኮንኩን፣ ኣይድግፍን እየ። ኣነ መቕተልቲ ዝፈቱ ኣይኮንኩን፣ ከምኡ ዓይነት ክሳብ ኣይኮነን። ግን ተለዓል እምቢ በል፣ እምቢ ኣይንድግፈካን ኢና። ብጥይት ጌርካ ሰብ ቅተል፣ ኣብኡ ከይድካ ሚኒስትራት ኖ እምቢ። ብፍላይ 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 ኣብ ወፃኢ ዘሎ፣ እቲ ኣብ ዓዲ ዘሎ እኮ ከምኡ ክብል ብጣዕሚ ከቢድ ይኸውን። እዚ ኣብ ወፃኢ ዘሎ ግን ከምኡ እዮም ዝብሉ ገሊኦም፣ ኖ ወፃኢ ከይድካ እንታይ ተደሊኻ ኣብኣ ከይድካ ሓሶት እያ እሳ ኣይቅበላን እየ ኣነ። እዚኣ ርኢኻ ናይቲ መንግስቲ ሽርሒ እያ። ኩልና ኣብዚ ዘለና ብሚእትታት ኣሽሓት ንቁፀር ኣብ ኤውሮጳ፣ ኣብ ካናዳ፣ ኣብ ኣሜሪካ፣ ኣብ ካሊእ ሃገራት ዘለዉ ብዘይካ ምናልባቶም ናይ ማእከላይ ምብራቕ ፓስፖርት ናይ መንግስቲ ሒዞም ዘለዉ ኩሉ እምቢ እንተዝብል ነይሩ ንኩለን ዘን ዘለናይ ሃገራት ከዓኒ ከከድና ነቶም ኣባላት ፓርላማ ናህና ድዩ ንኣባላት ኮንግረስ ድዩ ንኣባላት ናይ ኤውሮጳ ሕብረት ድዩ እንተ ደኣ ኩልና ብሙሉእ ብሓደ ድምፂ ተንዛረብ ነርና to be honest እዩ ውፅኢት ከምፅእ እዚ ናይ ሓመዱ እቲ ሓንቲ ፍልይቲ ነገር ንሳ እያ ብኣያ ዝዛረበላ ዘሎ ኩሉ ዓለም። ፅቡቅ። ስለዚ ተለዓል ምእንቲ ንዓድኻ። ሰዓታት ብዙሕ ሒዘኩም ኣለኹ። ስለዚ በዚ ክንውድእ ኢና ሎማዓንቲ። ተስፋ ገብር ኣብ ቀረባ ግዜ ምስ ኣቶ ሚካኤለ ብካልእ ናይ ሕግን ናይ ፖለቲካን ዛዕባታት ክንትንክፍ ኢና። ምስ ለተኣብ እውን ከም ዛዕባታት እንድሕር ኣሎ ኮይኑ ክንትንክፍ ክንፍትን ኢና። ንስለ ዝሃብኩምኒ ግዜ ኣዝየ የመስግነኩም። ካብዚ ንላዕሊ ዝብሎ የብለይን። የቐንየለይ ንክልቴኹም። የቐንየልና። የቐንየልና ሽሻይ። ሓቂ ነመስግን።